ካብ መስጊድ ከምዚ እዋን ክሰግዱ ኣትዮም ዝነበሩ ካብ መስጊድ ኣኪቡ፣ ካብ ሸዋርዕ እውን ኣኪቡ፣ ኩላታ ሰብ ኣብዛ መደበር ፖሊስ እዛ ቅድምና ዘላ ኣብኣ ኣትይዎም። ኣብኣ ምስ ኣተዉ ሰብ ተረፉ ኣለዉ ብደገ ኢሉ ነቲ ሰራዊት ኩሉ ፋሕ ኣቢሉ እቲ ከርዲኑ፣ ዓዲ ከርዲኑ ዘሎ ዘዘረኸብዎ ካብ በብወገኖም ሰስሒቦም ኣብዚኣ የእትዎም ነይሮም። ብቐጥታ፣ እታ ሰዓት ናይ ፍጻመ ናይታ ምርሻን ምስ ኣኸለትሉ ነዚ ህዝቢ ኩሉ እዛ ሻርዕ ቅድምና ዘላ ኣምሪሕዎም ናብ ገዛ ናይ ሓመድ ኤራ። ኣብቲ እዋን ፈራዳ እዩ ነይሩ ሓመድ ኤራ፣ ቤት ፍርዲ፣ ሓላፊ ቤት ፍርዲ እዩ ነይሩ። ነዞም ሰባት ኣብኡ ኣኪቡ 16 ሰብ ኣብ ውሽጢ ኣግዶ ኣብ ኣንዲድዎም። ሓንቲ ሰበይቲ ነቲ ሓመድ ኤራ ሰበይቱን ወዱን ሓምድ መሓመድ ኤራን ኣዲኡን ከኣ ደገ ኣብታ ቅድሚታ ገዛ ረሺንዎም። ብድሕሪኣ ሓዊ ወሊዑ ነታ ገዛ ሓዊ ኣቃጺሎማ። ሻምበል በለው ዝኾነ ኣበሳን ሓጢኣትን ዘይነበሮም 16 ንጹሃት ዜጋታት ኣብ ሓደ ኣግዶ የእትዩ ብሓውን ብጥይትን ረሺንዎም። ኣብ ካብታ ኣግዶ ቆልዓ ነይሩ ያሲን ይበሃል። እዚ ቆልዓ እዚ ኩሎም እቶም ሰባት ብጥይት ምስ ረሸሽዎም ቀዳማይ እሱ ወዲቑ ኣብቲ ባይታ። እቶም ዝሞቱ ኩሎም ኣብ ርእሱ ወዲቖም ብቐጥታ እታ ገዛ ሕጂ ኸላስ ኣብቲ ሓውን እንታሽሙ ምስ በርትዖ ነቶም ምዉታት ገማጢሉ ወፂኡ ብመስኮት ገይሩ ወፂኡ ኣብ ገድሊ ተሰሊፉ ኣብ ገድሊ ተሰዊኡ። ሒዝዎም ኣብዛቶም ሰብኡት ተቐተሉላ ቦታ ኣብታ ደም ኣምፅእዎም። እዛ ገዛ ሕጂ መዋል ሕፃናት ኮይና ዘላ ኣብኣ እንዲዮም መይቱ እቲ ሓላፊ ናይቶም ጦር ኣብኣ እዩ መይቱ ነይሩ። እቲ ገዛ ኣትዮም፣ እዚ ደም እዚ ኣነ ናይ ሰብ ድዩ ናይ ላም ድዩ ናይ ገመል ድዩ ናይ ገለሲ ከለልዮ ኣይከኣልኩን። እስከ እዚ ደም ኣለልይዎ፣ ደም ናይ እንታይ ይመስለኩም? ኢሉ ምስ ተዛረቦም፣ ሜጀር ዓብዱልቃድር፣ ብርቱዕ ሰብኣይ ነይሩ። እዚ ዶ ኢልዎ፣ እዚ ደም ናይ ደቂ ሰባት እዩ ኢልዎ። ደም ናይ ደቂ ሰባት ኣይትፈልጦን ኢኻ ሜጀር ኢልዎ። ንዑመር ኑር ከኣ፣ እስከ እዚ ደም እዚ ናይ ምንታይ ይመስለካ? ልክዕ ናይ ሰብ እዩ ኢልዎ። ኦ፣ ንስኹም ደም ናይ ሰብ ከም ዘይተኽብሩ፣ ደም ናይ ሰብ ከም ዘይትፈልጡ ሎሚ ከምህረኩም እየ፣ ሕጂ ምስታ ኣብታ ህዝብኹም ከብጽሓኩም እየ ኢልዎም። ካብዚኣ ሒዝዎም ኣብታ ህዝቢ ተኣኪቡላ ዘሎ ቦታ ምስ መጸ እንታይ ኢልዎም? እዚ ህዝቢ ኩሉ ተኣኪቡ ዶ ኣይተኣከበን? ሕጂ ንፈተውቶም ንገለ መለ እግሩ ኣተራፊቦም ነይሮም። ከይተትርፉ ሓደ ሰብ ኢልዎም። ጽባሕ ንግሆ ንሕና ኣይሰማዕናን ከይትብሉ፣ እቶም ተሪፎም ዘለዉ ክቅትሉ እዮም ኣብ ገዝኦም ኣቲና ኢልዎም። ገና ዘይዓገበ ሸውሃቱ ከዕግብ ከኣ ንምልእቲ ኦም ሓጀር ቆልዓ የብሉ ሰበይቲ ኣብ ሓደ ግፍሕ ዝበለ ቅርዓት ኣኪቡ። ኣብኡ ምስ ተኣከበ ሕጂ ሻምበል በለው ባዕሉ ደው ኢሉ ነቲ ህዝቢ ምስ ረኣዮ፣ የነጀራ ህዝቢ ውጡ ኢልዎም፣ እቶም ነጀራውያን ውጡ ኢልዎም። የውጭ ሀገር ካላችሁ በዚህ ውጡ። እቲ ህዝቢ ከምቲ ህዝቢ ኣብ ደቡብ፣ ካብቲ እሱ ጠጠው ኢሉላ ዘሎ ንደቡብ ከምዚ እዩ ነይሩ። ጠሚቱ ጠማሚቱ ቀይሕ መንዲል ገይሩ ምልክት ሂቡ ነቶም ሰራዊት እዚ ኩሉ ከርዲኖም ዘለዉ ንተኹሲ ክኸፍቱ ኣብዚ ህዝቢ በለው። ከምኣ ሕጂ ኣብዚኣ ሰዓት እዚኣ ልክዕ እዚ ህዝቢ ከምዚ እንስሳ ወይ ናብዚ ገልባ ጸኒሐን እንደገና ኸ ከምዚ ዝምለሳ ወይ ናብ ነንሕዱ እቲ ህዝቢ ሕውስውስ ኢሉ መሬት ጸቢብዎ ነይሩ ኣብቲ ሰዓት እዚ። እታ ቦታ ንርእሳሲ ነዚ ህዝቢ ምጻር ኣብያ ሰብ ኩሉ ከምዚ ጠጠው ኢሉ እዩ። ሓንሳእ ናብዚ ይብሉ፣ ሓንሳእ ናብዚ ይብሉ። ተኹሲ ምስ ተጀመረ ግን ካላስ ዝሞተ ሞይቱ፣ ዝወደቐ ወዲቑ፣ ፈንጢሱ ዝሓለፈ ሓሊፉ። ካብኡ እዛ ባደሚት ትጽዋዕ ዘላ ሩባ ኣብ ኣፋ መሊኣ ጸኒሓቶ ነዚ ህዝቢ ካብቲ እንታሽ ምስ መለ። ንሓደ ጽኑዕ እምነት ዘለዎ ህዝቢ እምንን ካራን እውን ከበድቲ ኣጽዋር እዮም። ብመትከል ንዝቃለስ ህዝቢ ኣጽዋር ጸላኢ ኣይድህሎን እዩ። ንዝወርዶ ግፍዒ ኣሚኑ ዘይቅበል ህዝቢ እንተሃልዩ ድማ ውዒሉ ሓዲሩ ከም ዝዕወት ዘጠራጥር ኣይኮነን። ነቲ ብመከራን ስቓይን ዝተሳሕለ ህዝቢ ረጊጸን ጨፍጪፈን ክዕወት እየ ኢልካ ምሕሳብ ዕሽነት እዩ። እቲ ኣብ ማእከል ህዝቢ ዝፍጸም ዝነበረ ጅግንነት ዋንኡ ህዝቢ እዩ። ኣብ ታሪኽ ድማ ተሰኒዱ ኣሎ። ካብ ብጥይት ንመውት ናብ ውሕጅ ንኣቱ ኢሎም ብዙሓት ሰባት ኣዲኦም ትቑጸሮም ዝሞቱ እውን ኣብኡ ብዙሓት እዮም። ሕጂ እዛ ሎሚ ኣሞይ ነይራ፣ ሽዓ ምሉእ ኢላ ካብ ዓይነይ ስጋብ ሎሚ፣ ኣነ እዚኣ ሰብ እዚኣ ኣበይ ከም ዝኣተወት? ባሕሪ ድዩ ወሲድዋ? በረኻ ድያ ሞይታ? ዘላቶ ቦታ ንከቲታ ነዛ ንሃ ኣይፈልጣን። ንምንታይ ሰብ ኩሉ ፋሕፋሕ ምስ በለ፣ ሰብ ገሊኣ ሱዳን ኣትያ፣ ገሊኣ ኣበይ፣ ገሊኣ እዛ ተከዘ ዝወሰደቶም፣ ብኸምዚ ሰብ ተጣፊኡ። ካልኦት ነቦይ ዝፈልጡ ግን ረኺቦምኒ ንሓምዳይት ኣቲና። ሓምዳይት ክንኣቱ ከለና ሓደ ካብቲ ጽቡቕ ናይቲ ግዜ ሱዳናውያን ሎሪ ገይሮም ማይ መግቢ ተቐቢሎምና። ኣበይ ኣቲና? ሓምዳይት ማለት እዩ። ክሳዕ እታ ናይ ሓምዳይት ካብኡ ንሕና 76 ወርሒ 11 ናብ ህዝባዊ ግንባር ተሰሊፍና ማለት እዩ። ኣብቲ እዋን እቲ ሚኒስተር ከዳዕ። መሓመድ ኣቢ። በቲ ነቶም ከዳዓት ጥራይ መገዲ መሲልዎም ክጓዓዝሉ ዝፍትኑ ኣየፍቅድን እዩ። ምእንቲ መሬቱን ሰባን ምቅላስ ከም ዘኽብሮ ፈሊጡ ዝቃለስ ከም ዝኸብር ብንቕሓት ፈሊጡ፣ ህዝቢ ኦም ሓጀር ነቲ መሪር ህይወት ጸይሩ ኣብ ጎኒ ሰውርኡ ኮይኑ ካብ ምቅላስ ዘየብኮረ ሕብረተሰብ እዩ። እቶም ብቑሩብ ቁራቦ መተዓሻሸዊ ተታሊሎም፣ ካብቲ መቂዕ ጉዕ በሊዕና፣ እዚ በሊዕና ንኸይድ ኣለና። ትንፋስ መሕደሪ ይኾነና። ናብ ንኸይድ ስኢንና። በዚ ነገር እዚ ሽግር ኣብ ማእከል ዓዲ ሕማቕ ዘበን ኣሎና፣ ሕማቕ ኣሎና። ከፊኡና፣ መሬት ጠሊሙ። ቆልዑት ጫቕጫቕ ኢሎምና፣ ጥሜት መይቶም። እቲኦም ከኣ ደድሕሪኦም ይጎዩ። ሓደ ካብኦም ወሪዱ፣ ኣብኣ ጻዊዱ፣ ሰለስተ ካዝና ስጋብ ዝውድእ ጠጠው ኣቢልዎም። ካብኡ ጠያየቱ ምስ ተወድአ፣ ኣብኣ ተሰዊኡ። እዚ ሓላፊ መጸ፣ ኣበይ ኣሎ እቲ ሰብ እዚ? እሞ እዚ ደኣ እሞ ንሕናሲ ኢትዮጵያ ሰኣን ከምዚኦም እያ ትጠፍእ ዘላ። እዚ ብኽብሪ ብዓጀባ ክቕበር ዝግብኦ ጅግና እዩ። ጅግና፣ ናይ ብሓቂ ጅግና ሓርበኛ እዩ እዚ። ዓዲ ብምሉእ ምሽ ጠጠው ኣቢልኩም፣ ፍርቂ ሰዓት ጠጠው ኣቢልኩም ሓደ ሰብ ኢልዎ። መኪና እንዳኸደት፣ ገንዘብኩም እንዳኸደ፣ እዚ ሰብኣይ እዚ እዩ ጠጠው ኣቢልኩም። እዚ ብኽብሪ፣ ብኽብሪ፣ ብኽብሪ ዓዲ ኩሉ ተኣኪባ ክትቐብሮ ኣለዋ ኢልዎም። በዚኣ ተቐቢሩ።